መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። እዚኣ ቪድዮ ከዓኒ ካብቲአን ኣገደስቲ ቪድዮ እያ። በጃኹም ብዝከኣል መጠን ክሳብ መወዳእታ ስምዕዋ፣ ድማ ከዓኒ ናብ ኩሉ ክተብፅሑለይ ብትሕትና ይሓተኩም። ካብ ኩሉ ከዓኒ እቲኣ ቅድሚ እዚኣ ቪድዮ ዝሰራሕኽዋ ብዛዕባ ክታበት ማለት እዩ። እዚ ከማን ብዛዕባ ክታበት እዩ። ኣብዚ ሕጂ ሓድሽ ዝረኸብዎ እንታይ እዩ? ክልተ ማሕበር ኣብ ጀርመን ዘለዋ ነቲ መሰልና ዝቃለሳ ክትብለን ትኽእል ኢኻ። ኣኽ ጉድ ትበሃል እቲኣ ሓንቲ ማሕበር እያ። ካልኣይቲ ከዓኒ Initiative für Demokratie und Aufklärung፣ ነቲ ህዝቢ ከንቅሕዎ ዝደልዩ ማለት እዩ። እሳቶም እዮም እዚ ከዓ ረኺቦሞ። እሳቶም ከዓኒኦም ኣብቲ ናቶም ዌብሳይት ኩሉ ክትረኽብዎ ትኽእሉ ኢኹም። ብዛዕባኦም ከዓ ዝያዳ ክትሓቱ እንድሕር ደሊኹም ኣብ ኢንተርኔት ክትረኽብዎ ትኽእሉ ኢኹም። እንታይ ረኺቦም እንድሕር ኢልና ከዓ እዚ እዩ። ኣብ ሃይድልበርግ፣ ሓንቲ ከተማ ኣብ ጀርመን ማለት እያ፣ ብሕቡእ ንተምሃሮ ብዛዕባ ክታበት ክምህሩ ምሂሮሞም ማለት እዩ። ንስድራ ቤት ያ ኣይነገሩን እንታይ እንታይ ከም ዝመሃሩ እቲኦም ተምሃሮ። እቲ እሱ ዝገብርዎ ማሕበር ከዓ ተኸተብ ሕጂ እያ ትብል እቲኣ ማሕበር ተካይዶ ዘላ ማለት እዩ። እቲኣ ማሕበር ከዓነ ምስ መን ኮይና እያ ትገብሮ ዘላ? ምስ እቲኦም ከተማ ሃይድልበርግ፣ ድማ ከዓኒ ጌሱንድሃይትስኣምት። ጌሱንድሃይትስኣምት ማለት ከዓ ናይ ያ ሕክምና ኦፊስ ማለት እዩ ክትብሎ ትኽእል ኢኻ። እዚኦም ከዓ እንታይ እዮም ገይሮም? እቲ ፕሮጀክት ኢምፍዲሽ እንድዩ ዝብል፣ ሕጂ ተኸተብ እንድዩ ዝብል። ደቂ ክፍሊ፣ ደቂ 12 ዓመት ከባቢ፣ ሻብዓይ ክፍሊ፣ ኣብኡ ከይዶም ብዛዕባ ክታበት ተዛሪቦሞም፣ ምሂሮሞም፣ 2 ሰዓት ሓንሳብ፣ ድሕሪ 6 ወርሒ ከዓ መሊሶም 2 ሰዓት። ኣብቲ ክምህርዎም ከለዉ ከዓኒ እቲ ናቶም ፓስፖርት ናይ ክታበት ፈቲሾሞም ማለት እዩ። ክልተ ግዜ፣ ኣብቲ መጀመርያን ድሕሪ 6 ወርሕን። እቲ ዝምህርዎም ልክዕ ግን እቲኦም ኣዴታት ወይ ኣቦታት ወላ ሓደ ክንገሩ ኣይፍቀድን እዩ ነይሩ። እንታይ ዓይነት መፅሓፍቲ ወይ ማትርያል፣ እንታይ ቪድዮ፣ እንታይ ገይሮም ኣብቲ ግዜ ትምህርቲ፣ ያ ምስጢር እዩ ተታሒዙ ዘሎ ማለት እዩ። እዚ ከዓኒ እዮም እቲኦም ማሕበር በዓል ኣኽጉድ ወይ Initiative für Demokratie und Aufklärung፣ እቲኦም ክልተ ማሕበር መጀመርያ ዝበልኩኹም ዝቃወምዎ ዘለዉ። ከመይ ገይሮም እዮም እቲኦም ደቅና ንሕና ከይፈለጥና እንታይ ከም ትምህርዎም ዘለኹም ስኒ ዝመሃሩ ዘለዉ? እቲ ኣቦን ኣደን ስኒ ክፈልጥ ይግብኦ እዩ። ስለምንታይ ከ ያ ብምስጢር ማለት ስኒ ሲክረት ኮይንኩም ትሕዝዎ እዩ እቲ ቀንዲ ዝቃወምዎ ዘለዉ። ድማ እሳቶም ዝብሉ ዘለዉ ብጠቕላላ ናይ ክታበት ኣገዳሲ ምዃኑ፣ ድማ ከዓ እቲኦም ተምሃሮ ብዙሕ ግዜ ስለ ትርጉሙ ዘይፈልጥዎ ኣገዳሲ ምዃኑ፣ ነቲ ሕብረተሰብ ከዓ ብጣዕሚ ኣገዳሲ ምዃኑ ኢልና ኢና ንምህሮም ኢሎም እዮም ብድብድቡ ነጊሮሞም ማለት እዩ። ካብ ኩሉ ከዓ እዚ ሃፔ ቪሩስ ኢምፉንግ ማለት እዩ። ንዕኡ ብርገ መብዛሕትና ኣዋልድ እንድየን ዝሕተታ ካብ 14 ዓመተን ብዛዕባ ኢና ምፂና። ግን ብዛዕባ ሃፔ ቪሩስ ኢምፉንግ ጥራይ ኣይነበረን እቲ ትምህርቲ፣ ብጠቕላላ ብዛዕባ ክታበት እዩ ነይሩ። ሕጂ እቲ ነቲኦም ማሕበር ዝቃወምዎ ዘለዉ ከዓስኒ ኖይትራል ኣይነበረን። ብዝያዳ ግን ነቲኦም ቆለውዕ ካብ ብሕጂ ከተባብዕዎም ክታበት ፅቡቕ ምዃኑ፣ ክሪቲሽ ማለት ስኒ፣ እቲ ክታበት ስኒ ክትቃወመሉ ከለኻ ስኒ ኣሎ ገሊኡ ክታበት ክትድግፎ ዘይትኽእል፣ ገሊኡ ከዓ ዘድልየካ ማለት እዩ። ከምኡ ግን ኣይነበረን፣ ኖይትራል ኣይነበረን። ብዝያዳ ዘተባብዕ ሞቲቬት ንክታበት ዝገብር እዩ ነይሩ። እዚ ከዓኒኡ እቲ ልክዕ ዘይኮነ ዝብልዎ እሳቶም ማለት እዩ። ስለዚ ሕጂ እቲ ህዝቢ ከማን ከምዚ ክሰምዕ ከሎ፣ ኣብዚ ሜድያ እንዲኻ ትሰምዖ ኩሉ ምስ ተፈጸመ፣ ብኸምኡ ከዓ ኩሉ ሰብ ምስ ደቅኹም ብዝከኣል መጠን እንታይ ተማሂሮም፣ እንታይ ነይሩ ኢልኩም ክትዕልሉ ኣገዳሲ እዩ። ሓደ ካልኣይ ነገር ከዓኒ ኣተሓሳስባ ናቶም ስኒ ናበይ ሸነኽ እዩ ዝኸይድ ዘሎ ኢልካ ምስ ደቅኻ ኤክስቼንጅ ክህልወካ ኣገዳሲ እዩ ማለት እዩ። ስለዚ ከምኡ ምስ ተፈጸመ ከዓኒ እቲኣ ሓንቲ ማሕበር Initiative für Demokratie und Aufklärung እንታይ ኢላ? ኦኬ በሉ፣ ኩሉ እቲ ወረቃቅቲ ወይ መጽሓፍቲ ወይ ቪድዮ ዝኾነ ነገር ዘርኣኹሞም ነቲኦም ቆለውዕ ንሕና ንደልዮ ኢና ኢሎም ናብ Gesundheitsamt ጽሒፎም ሓቲቶሞም። እሳቶም ግን ኣይንህበኩምን ኢና ኢሎም ከሊኦሞም ማለት እዩ። ክህብዎም ኣይደለዩን። እዚ ከኣ እቲ ደስ ዘይብለካ እንድሕር ወላ ሓደ ምስጢር ዘይኮነ ዝነገርዎም ነቲኦም ተምሃሮ፣ እዚ ኩሉ ምሕባእ ኣይምሰድለዮም ነይሩ። እዚ ከኣኒ ብኸምኡ ኣብ ሜድያ የምጽዎ ኣለዉ። ድማ እንታይ እዩ ኸኒ እቲኦም ሓላፍነት ወሲዶም ከምኡ ዝምህርዎም ዘለዉ ስኒ፣ እንታይ ዝሕባእ ስለ ዘለዎም እዮም ክሳብ ክንድዚ እቲ ማትርያል ክህብዎም ዘይደለዩ? ስለምንታይ ክትህቡና ዘይትደልዩ ምስ በልዎም ከኣኒ፣ ክትቃወሙና ጥራይ ኢኹም፣ ብኸምኡ ክንህበኩም ኣይንደልን ኢና ኢሎሞም። ቅድም ዲስክሬዲቲርን ክትገብሩና ኢኹም፣ ከምዚ ምሽ ኣለኩም፣ ከምዚ መሊስኩም ስኒ ናብ ካልእ ክትወስድዎ ኢኹም፣ ናብ ጽቡቕ ኣይትርእይዎን ኢኹም ገለ ማለት እዩ። ወይ ድማ ጽንሕ ኢሎም ከኣ፣ ኖ፣ እዚ ኩሉ ወረቃቅቲ ስኒ ናትና ኣይኮነን፣ ንሕና ዝጸሓፍናዮ ኣይኮናን፣ ስለዚ ስኒ ክንህበኩም ኣይንኽእልን ኢና። ባዕልና ዝጸሓፍናዮ፣ ባዕልና ዝቐራረብናዮ ስለ ዘይኮነስ ክንህበኩም ኣይንኽእልን ኢና ኢሎሞም። እዚ ከኣኒ እቲኦም ማሕበራት እዮ ተቃዊሞም ኣለዉ። ከምኡ ከኣ እቲ ህዝቢ ዝሰምዖ ዘሎ ማለት እዩ። ስለምንታይ እዮም ከ ኣብ ቆለውዕ ከምኡ ዝገብሩ ዘለዉ እንድሕር ኢልና ከኣኒ፣ ቆለውዕ ዝኾነ ነገር እንድሕር ነጊርካዮም ብቐሊሉ ይኣምኑኻ እዮም። ብርከ ኣብ ትምህርቲ ዝተምሃርዎ ከኣ እንድሕር ዘይኣመኑስ ንመን ደኣ ክኣምኑ? እዚ ከኣኒ እቲ ሓደገኛ፣ ካብ ብንእሽቶኦም ስኒ ናብ ሓደ ሸነኽ ሓንጎሎም ክሓጽብዎም ማለት እዩ። ሓንጎል ምሕጻብ እዩ ብሓጺሩ። ብንእሽቶኦም ካብ ኩሉ ከኣ ስድራ ቤት ክፈልጦ ዘይግብኦ ወይ ስድራ ቤት ክፈልጦ ዘይደልዩ ወይ ማሕበራት ከማን ፍሉጣት ምዝጉባት ማሕበር ሓቲቶም ከማን ክረኽብዎ ዘይክእሉ ወረቃቅቲ ክቕርብሎም ከለዉ ስኒ፣ ዓቢ ሕቶ ምልክት እዩ ዝሓድገልካ። ስለዚ እቲ ቀንዲ ከኣ ናቶም ነቲኦም ማሕበራት ሕጂ ዝብሉ ዘለዉ ስኒ ካብ ብሕጂ ነቲኦም ቆለውዕ ካብ 12 ዓመቶም ከረድእዎም ደልዮም መታን ደሓር ቁሩብ ምስ ገበዙ ባዕሎም ብድልየቶም ዝኾነ ክታበት ብቐሊሉ ክቕበሉ ብዘይ ጸገም ድማ ከኣ መታን ከይቃወምዎ እቲ ኣካይዳ ብኸምኡ ካብ ትምህርቲ ኣትሒዞም ይጅምሩ ኣለዉ ማለት እዩ። ካልእ ወላ ሓደ ኣይኮነን ኢሎም እቲኦም ማሕበራት ይቃወምዎ ኣለዉ። ስለዚ ከምዚኢታት ምፍላጥና ኣነ ኣገዳሲ እየ ዝብሎ። እቲ ህዝብና ከኣኒ ብሕልፊ እቲ ቋንቋ ዘይክእል እዚ ኩሉ ኢንፎርሜሽን ክረኽቦ ኣይክእልን እዩ። ብኸምኡ ከኣኒ እየ ዝቕርቦ ዘለኹ። ኩሉ ብጀርመን ብኻልእ ቋንቋታት ከማን ክትረኽብዎ ትኽእሉ ኢኹም ባዕልኹም። ኣነ ኮነ ኢለ ከፍርሖ ዝደለኹ የለን። ብርከ ኣብ ገሊኡ ኮመንት ከምኡ ትጽሕፉ፣ ከምዚ ኣይተፍርሕና ዶ ገለ ዶ፣ ግን እንድሕር ዘይፈለጥና እዩ ሓደገኛ እምበር እቲ ኣፍልጦ ሓደገኛ ኣይኮነን። እንታይ ናበይ ይኸይድ ኣሎ እቲ ምዕባለ፣ ስለምንታይ እዮም ከ ከምኡ ዝገብሩ ዘለዉ ኢልካ እንድሕር ክሪቲሽ ማለትስ ሓሲብካሉ ወይ ኢንፎርሜሽን ረኺብካ ብዛዕባኡ፣ ወላ ሓደ ዘፍርሕ የለን። ተቐራሪብካ ኣለኻ ማለት እዩ። እንታይ ትገብር ከም ዘለካ ኸኣ ትፈልጥ ኣለኻ ማለት እዩ። ስለዚ ኣገዳሲ እዩ እዚኢታት ንኽንፈልጦ። ቅድሚ ሕጂ ክንደይ ነይሩ እዩ ብዛዕባ ክታበት ርኢናዮ ኣለና ኣብዚ ቀረባ ግዜ። ስለዚ ኣብ ካልእ ቪድዮ ከማን ኢለ ነይረ፣ ሓንቲ ዝጸሓፈቶ ኣብቲ ኮመንት ማለት እዩ። ሓንቲ ዊዝልብሎዋ ዝበለቶ፣ ሓንቲ ነርስ። ዊዝልብሎዋ ማለት ከኣኒ ኣብ ሓደ ትካል ወይ ኣብ ዝኾነ ኦርጋኒዜሽን ትሰርሕ እንድሕር ኣለኻ፣ ውሽጢ ምስጢር እንድሕር ትፈልጥ ኮንካ፣ ናብ ደገ እንድሕር ኣውጺኻዮ ዊዝልብሎዋ ይበሃል ማለት እዩ። እዚ ኸኣ እንታይ ኢላ ሓንቲ ነርስ ዝጸሓፈቶ እሳ ማለት እዩ። ዝኾነ ሰብ ዓዲ እንግሊዝ ድዩ ኣሜሪካ ግን ኣይተረድኣን፣ ካበይ ናይ ዓዲ እያ ትዛረብ፣ ብእንግሊዝ እዩ ነይሩ ተጻሒፉ። እንታይ ኢላ፣ ዝኾነ ሰብ ኣብ ናርኮዝ ዘሎ፣ ከምዚ ኣደንዚዞሞ ዘለዉ ኦፕሬሽን ዝገብር ስኒ፣ ንዕኡ ስኒ ክንከትቦ ከም ዘለና ኢሎም ነጊሮሙና። ከምዚ እቲ ህዝቢ፣ እቲ ሰብሲ ከይፈለጠስ ክኽተብ ከም ዘለዎ። እዚ ሕጂ ኣነ ዝሰማዕኽዎ የለን፣ ግን ኣብ ኮመንት ከማን ከምኡታት ክተንብብ ከለኻ ይገርመካ እዩ። እዚ ኸኣኒ ብሕቡእ ቆለውዕ ናብ ድላዮም ክለዋውጥዎም እንድሕር ደልዮም ከማንስኒ፣ ከምዚ ክትኣምኖ ከቢድ እዩ። ግን ንሪኦ ኣለና ከዓ ብጋህዲ ክንደይ ማሕበራት ኣንጻር እዚ ዝኾኑ ከዓ ይቃወምዎ ኣለዉ። ብኸምኡ ከዓ ኣብ ሓፋሽ የምፅዎ ኣለዉ። ጥንቃቐ ከም ዘድልየና በብሸነኽና። እስኻትኩም ከዓ ከም ኢንፎርሜሽን ኢኹም ክትወስድዎ ዝግባኣኩም እምበር፣ ከምዚ ከፍርሓና ወይ ከፍርሓኩም ኢለ ዝገብሮ ዘለኹ ክመስለኩም የብልኩምን ክብለኩም ይደሊ። ሓደ ኣብቲ ኮመንት ዝፀሓፈ ከዓ፣ ሕጂ እቲ ሕግታት ከማን ዝቕይርዎ ዘለዉ ወዲ 14 ዓመት ንባዕሉ ክውስን ይኽእል እዩ። ወዲ ድዩ ዝስምዖ ነብሱ ወይ ጓል ድዩ ዝስምዖ? ኣብ ከምኡ ደረጃ እንዳበፃሕናስ እዚ ስኒ ከገርመና የብሉን። በርከቲ ሕጊ ከማን ኣብ ቀረባ ግዜ ተቐይሩ እዩ፣ ሰሚዕኹሞ ትኾኑ። ሓደ መንእሰይ ወይ ቆልዓ ወዲ 14 ዓመት እንድሕር ወዲ ኮይኑ ጓል ይስምዖ ኣሎ፣ ግን ብላቱ ድልየት ከምኡ ይስምዓኒ ኣሎ ኢሉ ክብገሰሉ ይኽእል እዩ። እቲ ጉዳይ ክቕይር ነብሱ ማለት እዩ። ሕሰብሉ፣ እዚ ሕጂ ሓድሽ እዩ። ብዙሓት ደቂ ዓዲ ከማን ይቃወምዎ እዮም፣ ግን እቲ ሕጊ ተቐይሩ እዩ። ስለዚ እቲ ዘሎስ ክንፈልጦ ኣለና። ተረዲኹምኒ? ኣባና ኣይምፃእ እምበር ንፈሊጥካዮ ክትፀንሕ ግን ኣገዳሲ እዩ። ከምኡ ከዓ ሓንሳብ ኣብ ዓመት ባዕልኻ ክትውስን ትኽእል ኢኻ። ሎሚ ዓመት እንድሕር ያ ኖ ኖ ወዲ ወዲ እዩ ዝስምዓኒ ዘሎ፣ ናብ ወዲ እየ ዝቕይር ኢልካ ከማን ንዝመፅእ ዘሎ ዓመት ከማን መሊስካ ክትቅይር ትኽእል ኢኻ። ይገርም እዩ። ግን ቅድሚ ቀረባ ዓመታት ከምዚ ሕጊ ከም ዝመፅእ ከማን ኣይተኣመንን ኢኻ ነርካ። ግን ተቐይሩ ኣሎ እቲ ሕግታት። ስለዚ እዚ ኩሉ ዝኸይድ ዘሎስኒ ክንፈልጦ ኣለና በሃሊት እየ። ብኸምኡ ከዓ ንስኻትኩም ክትሕግዙኒ ብሕልፊ እቲኣ ሓንቲ ቪድዮ ቅድሚ ሕጂ ዝሰራሕኽዋ ብዛዕባ ክታበት ኣብ ሕክምና መታን ኣሕዋትና ተሓቲቶም ብዘይ ኣፍልጦ ከይብገስሉ፣ ኣይተኸተቡ ኣይብልን እየ ዘለኹ። ግን ክትፈልጡ ኣለኩም፣ ክትውስኑ ከዓ ባዕልኹም ሓሲብኩም ክትውስኑ ኣለኩም ማለት እዩ። ክስታይ በርከ ኣብኡ ኸማን ሓደ ድዩ ሓንቲ ፅሒፋትለይ፣ ስለምን ንኩላቶም ኣይተኸተቡ ዲኹ ትብል ዘለኺ? ከምኡ ኣይበልኩን፣ ክብል ከዓ ኣይፍቀደለይን እዩ። ከምቲ ኣብቲ ሓደ ቪድዮ ዝበልክዎ ክብል ኣይፍቀደለይን እዩ። ሶ ስለዚ ክንፈልጥ ግን ኣለና ብዛዕባ እዚ ኣርእስቲ ክብለኩም ይደሊ። ተስፋ ይገብር ከዓ ክሕግዘኩም። ኣብ ኣጆና ቴሌግራም ከዓ እቲኣ ቪድዮ ሓዲገልኩም ኣለኹ። ባይ ዘ ወይ ብዛዕባ ኮሮና ሶፎርት ሂልፈ እቲኦም ኣብቲ ግዜ እቲ ገንዘብ ዝተዋሃብኩም 5,000 ካብ መንግስቲ ከም ሓገዝ ትካል ዘለኩም፣ ሕጂ ከዓ ምለስዎ ትበሃሉ ዘለኹም፣ ኣብኣ ከዓ ሓንቲ ፅብቕቲ ቪድዮ ኣላትኩም ካብቲ ናይ ትማሊ ኣኼባ ዝነበረና፣ እሱ ክትርእይዎ ተስፋ ይገብር። ኣብኡ ከዓ እንድሕር ሕቶታት ኣለኩም ከዓ ምስኦም ኮንታክት ክትገብሩ ትኽእሉ ኢኹም። ወይ ድማ ኣብኡ ኸማን ሓቂ ሓይሽ ብዙሕ ፅቡቕ ነጥብታት ገሊፆም ኣለዉ። እንታይ ክትጥንቀቕ ኣለካ፣ ሱቕ ኢልካ ቀልጢፍካ ደሓን ክኸፍሎ እየ ኣይትበል። ፈትሽ ኢኻ፣ ነጥብታት እንተረኺብካ ከዓ እግባይ ክትብል ኣለካ። እግባይ ክትብል ከለኻ ከዓ ዝበለፀ ምስ ሓደ ጠበቓ ይሕሸካ፣ በይንኻ ኣይትግበሮ። እሱ እዩ ብዝያዳ ኸማን እቲ ዕድልካ ዝፈልጦ ክሳብ ክንደይ ከም ዘይትኸፍል ይገብሩኻ ወይ ድማ ጎደሎ ከም ትኸፍል። እዚ እዩ እቲ ኣማራፂ ዘሎ። ጭራሽ ከይኸፈልካ ትተርፍ ወይ ጎደሎ ወይ ድማ ኩሉ ክትከፍሎ። ኩሉ ግን ኣመርምሮ ኢኻ። ብዙሓት ይዕወቱ ኣለዉ። ባይ ዘ ወይ እዚ እዩ እቲ ዝበልዎ ኣብቲ ኣኼባ። እሳ ከዓ እቲኦም ተገድሰኩም ክትርእይዋ ትኽእሉ ኢኹም ማለት እዩ። ሰሰናይ ትምነልኩም። ባይ።